ምፍጣና ዝተሃላሃለልና እዩ። እዚ ሓሳብ እዚ ብመገዲ ኤርሊ ኣብ ኖርወይ ዝቕመጥ ኢንጂነር ዝተራኸብና ዝተበገሰ ሓሳብ እዩ። ኢንጂነር ሙሉ ብርሃን ይበሃል ማለት እዩ። ኣነ ከዓ ናይ ዲዛይን ፓርት ሰሪሐ ኣለኹ ማለት እዩ። ሕጂ እቲ ቀንዲ ሓሳብ እዚ ስራሕ እዚ ኣብ ሙሉእ ዓለም ተሰሪሑ እንጥቀመሉ ዘለና ስራሕ እዩ። ግን ኣብ ኤርትራ ፈሪሱ ከመይ ጌርና ሰላም ዝኸበርኩም ተኸታተልቲ መደብ ደሃይ ዓዲ፣ ከመይ ትኾኑ? እዚ መደብ እዚ ብሃገራዊ ማሕበር መንእሰያትን ተማሃሮን ኤርትራ ብደረጃ ሃገር እቲ ኣብ ዞባኡ ክግበር ዝጸንሐ ናይ ምህዞን ስራሕን ንጥፈታት ሕጂ ብደረጃ ሃገር ኣብ ጁኒየር ክለብ ከባቢ ኣፍሪቃን ፔንሽን ከም ትርእይዎ ዘለኹም ጥቓ ቦቾ ቪላ ማለት እዩ፣ ኣብኡ እየ ዘለኹ። ኣብኡ ሓደ ዳስ ተዳልዩ ኣሎ። ናይ ኩሉ ንጥፈታት ናይ ዞባታት ክግበር ዝጸንሐ መዛዘሚ ሎም መዓልቲ ክግበር እዩ ማለት እዩ። እዚ ናይ ምህዞን ስርዓት ኣካል ናይ ንጥፈታትን ኣተኩሮ ናይ ማሕበር መንእሰያትን ተምሃሮን ኤርትራ ኮይኑ፣ ሎም መዓልቲ ድማ ላዕለዎት ሰበ ስልጣን መንግስቲ ዝርከብዎ ወግዓዊ መኽፈቲ ወይ ድማ ጽምብል ክግበር እዩ። ነቲ መደብ ሕጽር ብዝበለ ተኸታቲልና ናባኹም ከነብሎ ኢና። ብወገንኩም ሳብስክራይብ፣ ሸር ምስ ኮመንት ብምግባር ንኩልኹም ዝባጻሕ ግበሩ። ማይክ ሃባ። ኣርሕቕ ኣቢልካ፣ ንስኻ ተጠቐመሉ፣ ጽቡቕ ጌርካ ዓው በልካ። ኣረ፣ መጀመርታ ብዓል ሰላም ሰላም፣ ሽመይ ሃኒባል እስጢፋኖስ ይበሃል። ቦታ ክሉ ንሰበኻ፣ ሎም መዓልቲ ኣብ ዘሎ ናይ ኤሌክትሪክ መኪና ኮይና፣ ሙሉእ ብሙሉእ ብኤሌክትሪክ ዝተቐየረት እያ። ከምቲ ንሪኣ ዘለና ከዓ ተወሳኺ ናይ ሶላር ሲስተም ኣለዋ። ኣብዚ ኣክሰስ ኣብ ዘይብሉ ናይ ኤሌክትሪክ ቦታ ከዓ ብዘይ ጸገም ክትጥቀመላ ትኽእለና ሓንቲ ጽፍፍቲ ኤርትራዊት መኪና ኣላ ማለት እዩ። ብተወሳኺ፣ እቲ ቀንዲ ዕላማታት ናይዛ ስራሕ እንታይ እዩ? ካብ ግሎባል ዋርሚንግ፣ ካብ ክላይሜት ቼንጅ ኣብዚ እዋን ዓብሊሉ ኣብ ዘሎ ግዜ ንዕኡ ንምቕያር፣ እቲ ካልኣይ ደረጃ ከዓ ሳውንድ ፖሉሽን። እዘን ንጥቀመለን ዘለና ተሽከርከርቲ ኣዝዩ ረባሺ ዝኾነ ድምፂ ኣለዎ። ሶ፣ እዛ ንዕኡ መፍትሒ ትኸውን ሓንቲ ስራሕ እያ። ሳልሳይ መወዳእታን ከዓ እቲ ኢኮኖሚካል፣ ኢኮኖሚ መንግስታዊ ይኹን ዋላ ውልቀ ሰብ ንብረት ኮይና ኣዝዩ ዓብዪ ሽግር ብረሳሕ ዓበይቲ ሰርሕ ብጅጃታትን ኦቨናትን እዚ ኸዓ ቦይለር ከም በርነር ከገልግለና ይኽእል ማለት እዩ። ቀንዲ ዕላማና ናይዚ ስራሕ እዚ ዓሳታት ቀንዲ መኣዛዊ መግቢ ናይዚ ህይወትና እዮም። ስለዚ ዓሳታት ክህልውና ብብዝሒ ተኾይኖም ኣብ ባሕሪ፣ እቲ ብገረብ ሶራ ዝበሃል ንማሕደሮ ዓሳ ዝኾነ ክበርስ የብሉን። ኣብዚ ግዜ እዚ ግን በዞም ኣብ ገማግም ባሕርን ልምዳውያን ገፈፍቲ ዓሳ ዘለዉ ስድራ ቤትና ብብዝሒ ይበርስ ኣሎ ነቲ መነባብሮኦም ተባሂሉ። ነዚ ንምውሓስ ሓደ ካብቲ ብርሰት ብዓብዩ ዘኺደና ዘሎ ነዚ ሕድራ ዝበሃል ንምብሳል ዘጥፍእዎ ዘሎ ገረብ እዩ። ስለዚ ብዓባይ እዚኣ ኦቨን ሰሪሕና ኣለና። ሙሉእ ብሙሉእ ብኦለምፒክ ኮይና ክሳብ 430 ዲግሪ ሴንቲግሬድ ክንረኽበሉ ንኽእል ኣብቲ ላሜራ ማለት እዩ። እዚ ፍቱን እዩ። ሓንቲ ስራሕ እውን ናይ ዓሰብ ከይዳ ኣላ፣ ትስርሓላ ኣላ ማለት እዩ። እዚ ምድጃታት ከዓ ንሚኒስትሪ ምክልኻል እዚ ምብራቕ ማለት እዩ ብብዝሒ ተሰሪሑ ንነፍሲ ወከፍ ኣሃዱ ይስርሓላ ኣሎ ማለት እዩ። እዚ ብፊስቶ ውሕድ ውሕድ ዝበለ ወፃኢ ተሰሪሑ ዘሎ ከዓ እዚኣ ኦቨን እያ። ንሓንቲ ስድራ ወይ ንሓደ መብሰሊ ክንጥቀመላ ንኽእል። እዚአን ከዓ ነቶም ብርሰት ይገብሩልና ኣለዉ ዝብሎም ስድራ ብናይ ረፍሪጀራንት ዝመዝሓሊ ታንከራት እዩ ዝስራሕ። ኣብ ነፍሲ ወከፍ ቦታ ክንረኽቦ ንኽእል። ቆሪፅና ብውሕድ ዋጋ እዚ መሊኡ ዘሎ ንሪኦ ዘለና ጋንጋ እዩ። እዚ ፖሚስ ንብሎ ኣብ ቮልካኒክ ኣሽ ዘሎ ንሱ ተጠቂምና ኢና። ኩሉ ናይዚ ዓድና ረኽበት እዩ፣ ሽግር የብሉን። ዘይቲ ተልና ከዓ ፓወር ፕላንት ዕርጊቦና ኣለና፣ ፀገም የብሉን። Thank you. እዛ ትሪእዋ ዘለኹም ድማ ሽለ ኢኮኖሚካ ኮነ ዝኾነ ኣብ ዝኾነ ግዜ እቲ ሂት ንጥቀመሉ ንሓደ ነገር ንኸነብስል ሂት ንጥቀም። በቲ ሓደ ሂት ንጥቀመሉ ዘለና ሓሙሽተ ነገራት ክንሰርሓላ ንኽእል። ኣብዚ ቀዳማይ ነገር ዘሎ ውዕይ ዝበለ ወይ ከዓ ብዙሕ ኣብ ክንጥቀመሉ ንኽእል ኣብዚ ክንሰርሕ ንኽእል። ካልኣይ ፓርት ድማ ኣብዚ ዘለና፣ ሳልሳይ ድማ ኣብቲ ኣሎ። እዚ እናተጠቀምና ከለና በቲ ሓደ ንጥቀመሉ ዘለና በቲ ሓደ ሓዊ ንጥቀመሉ ዘለና ፎርኖ ክንጥቀም ንኽእል ኢና። እዚኣ ናይ ፎርኖ ኣላትና። ቀጻሊ ድማ ትኪ ይመጽእ እዩ። ቀጻሊ ድማ ፍሉሕ ማይ ኣለና ማለት እዩ። ስለዚ በቲ ሓደ ሓዊ ንጥቀም ዘለና ሂት ሉዝ ዝበሃል የለን። ካልኣይ ድማ ብዕንጨይቲ እውን ዝሰርሓ ኣብዚ ድማ ዕንጨይቲ ጌርና ነቲ ንሓደ ነገር ከነብስል ንጥቀመሉ ዘለና ሓሙሽተ ሽዱሽተ ነገራት ንጥቀመሉ ንኽእል ማለት እዩ። በዚ ድማ ዕንጨይቲ ክንጥቀም ንኽእል፣ ዘይቲ እውን ዝሰርሓ ማለት እዩ። ኣራይ ብትግርኛ፣ በቲ ኤርትራዊ ዝኾነ ቋንቋታት ትግርኛ፣ ዓረብ፣ ናይ ትሽዓተ ብሄራት ቋንቋታት ተጠቂምና ከመይ ጌርና ሓደ ኣርቲፊሻል ኢንተሊጀንስ ከነዳሉ ንኽእል ማለት እዩ። ሳልሳይ ድማ ብድሕሪት ዘሎ ዳታ ድማ ኢንስተድ ኦፍ ኢንተርናሽናል ዝተዳለወ ኤርትራዊ ብዝኾነ ዳታ ትሬኒንግ ዝገበርናዮ ክጥቀም ማለት እዩ። ስለዚ ነዚ ሰለስተ ነገራት ብምሕቋፍ እዛ ዳግናያ ዘለና ብርሃን ኤኣይ ትበሃል ፕላትፎርም ተሰሪሓ ማለት እዩ። ስለዚ ሓንቲ ዩዝ የብላን፣ ከም ስፐሲፊክ ዝኾነ ዩዝ የብላን። ሓደ ጀነራል ዝኾነ ፕላትፎርም፣ ሓደ ጀነራል ዝኾነ ናይ ኤኣይ ኢንተሊጀንስ እዩ ማለት። ስለዚ እዚ ኢንተሊጀንስ እዚ ከም ፕሮቶታይፕ ከም ዝሪኦ ዘለና ብኤርትራዊ ዝኾነ ዳታ ትሬን ጌርና ኣብ ዝተፈላለየ ዲቫይስስ ኦፍላይን ሰብሲ ኣብ ሞባይሉ፣ ኣብ ላፕቶፑ፣ ኣብ ዝኾነ ካልእ ዘለዎ ዲቫይስስ ከመይ ገይሩ ክሕዞ ዝኽእል እዩ ሓሳብ ማለት እዩ። ስለዚ በምስቲ ዘለና ስራሕ ተምሃራይ ተኾይነ ከም ተምሃራይ ብትግርኛ ሕቶታት እናሓተትኩ ቴክስት ጀነሬት ክገብር፣ ስእልታት ጀነሬት ክገብር ኣብ መዓልታዊ ህይወተይ ክሕግዘኒ፣ መምህር ልክዕ ከምኡ፣ ዶክተር ልክዕ ከምኡ፣ ካልእ ዝኾነ ዓይነት ስራሕ ዘለዎ ሰብ ድማ ኣብቲ ናቱ ዓውድስ ከመይ ጌርና ኣርቲፊሻል ኢንተሊጀንስ ኣብ ግብሪ ከነውዕሎ ንኽእል። ብጀካ እዚ ድማ ምስ ዝተፈላለዩ ማሽናት፣ ልክዕ ከምዚ ንሪኦ ዘለና ተሰሪሑ ዘሎ ማሽናት ከመይ ጌርና ኣርቲፊሻል ኢንተሊጀንስ ኢምፕሊመንት እናገበርና ነቲ ንእሽተይ ዝነበረ ስራሕ ዓቢ ዝኾነ ትሕዝቶ፣ ኣውቶሜትድ ዝኾነ ትሕዝቶ ክነዳልወሉ ንኽእል እዩ ማለት እዩ። ስለዚ ንሪኦ ዘለና ናይ ኤርትራዊ ዝኾነ ኤኣይ እዩ ማለት እዩ። ዮናታን። ሓደ። ኦኬ። እዚኣ ኣንድሮይድ ኣፕሊኬሽን ኣብ ሞባይል ትሰርሕ ፕላትፎርም ኮይና ንመምሃርን ንሬጅስትራር ኦፊስ ክትጠቅም ትኽእል ተባሂላ እያ ተሰሪሓ። ሕጂ እቲ ንጥቀመሉ ዘለና ኣብዚ እዋን እዚ ናይ ምምሃር መስርሕሲ ተቃልሎ ተባሂላ እያ ተሰሪሓ። ሕጂ ተምሃራይ ይምዝገብ፣ ክምዝገብ ከሎ ከዓ ከምዛ ሒዝያ ዘለኹ ኣብዛ ክሳደይ ተንጠልጢላ ዘላ QR ኮድ ወፃሉ። ሕጂ እዛ QR ኮድ ንድኾነ ነቲ ተምሃራይሲ ክትጠቕሞ ትኽእል ንዓመት ሙሉእ ይኹን ዝደሎ ዝመሃረሉ ግዜሲ ትጠቕሞ ትበሃል ኢላ ተሰሪሓ ትወፅእ። ሕጂ ቀዳማይ ኣብ ኣቴንዳንስ ትጠቅም ተባሂላ ትስራሕ ማለት እዩ። ሕጂ እቲ መስርሕ ናይ ኣቴንዳንስ ከመይ ይመስል? መምህር ኣትዩ ተምሃሮ ፀዊዑ ኣቴንዳንስ ውሰድ ኣይኮነን። ኣብ ኣፍ ደገ ናይታ ቤት ትምህርቲ ኮይኑ ነዛ ኣፕሊኬሽን ኣዳልዩ QR ስካነር ቀሪቡ ይፀንሕ እሞ ተምሃሮ ምስ መፁ ከዓ ስካን ገይሮም ኣትዉ። ሕጂ ኣቴንዳንስ ብኸምዚ ይውሰድ። ሕጂ እቲ መምህር ናይ ነጥቢ ኣቴንዳንስ ኣይመልእን እዩ። እታ ኣፕሊኬሽን ባዕላ ትመልእ ማለት እዩ። ተምሃራይ ከከምቲ ዝኣተወ። ሕጂ ነጥቢ ናይ ኣቴንዳንስ ክረክብ እንተኾይኑስ ቀፃሊ ስካን ክገብር ክኽእል ኣለዎ ተምሃራይ። ሕጂ እቲ ሓበሬታ ናይ ተምሃሮ ብዝተፈላለየ መልክዕ ክተሓዝ ይከኣል ኣብዛ ኣፕሊኬሽን እዚኣ። ሕጂ ከም ዳታቤዝ ተታሒዙ ተደልዮ ብኤክሰል ፎርማት ድዮም ተደልዮም ብPDF ፎርማት የፅንሖ እቶም መማህራን ማለት እዩ። ሕጂ እታ ቀንዲ ስራሕ እዚኣ። ሽመይ ያሬድ ንጉሴ ይበሃል። ተምሃራይ ፉድ ሳይንስ ዓውዲ ስነ መግቢ ተምሃራይ ራብዓይ ዓመት እየ። ሕጂ ኣዳልያ ዘለኹ ፕሮዳክት ድማ ተምሪ ፍሌቨር ዘለዎ ፕሮዳክት እዩ። እዚ ተምሪ ፍሌቨር ዘለዎ ፕሮዳክት ተምሪ ኢና ኣብ ርግኦ ሓዊስናዮ ማለት እዩ። እዚ ከዓ ኦርጋኒክ ወይ ከዓ ኖርማል ዝብላዕ ኮይኑ ሚኒስትሪ ሕርሻ ሓደ ካብቲ ዓቢ ዓውዲ ሒዝዎ ዘሎ ሕጂ ተምሪ ኣብ ጋሽ ባርካ ብብዝሒ የፍሪ ኣሎ። ኣብ ዓድና ግን ተጠቃምነቱ ናይ ተምሪ እንታይ እዩ? ኣዝዩ ውሑድ እዩ። ስለዚ ነዚ ተጠቃምነት ንክነዕቢ ኢልና ካልኣይ ብመንፅር ናቱ ኒውትሪሽን ወይ ከዓ ናቱ ትሕዝቶ ዘለዎ ብዙሕ ስለ ዝኾነ ናይ ተምሪ ሚኒስትሪ ሕርሻ ነዚ ተረዲኡ ስለ ዘፍርዮ ዘሎ ንሕና ከዓ ኣብ ተምሪ ኣብ ርግኦ ብምሕዋስ ብብዝሒ ትሕዝቶ ከም ዘለዎ ጌርና ኣለና ማለት እዩ። ቀንዲ ከዓ እዚ ተምሪ ተጠቃምነቱ ምስ ርግኦ ምሕዋስና ምኽንያት ከዓ መብዛሕትኡ ፀባ ኣብ ዓድና ሓደ ካብቲ ቀንዲ መንግስቲ ሒዝዎ ዘሎ ማለት እዩ። ፀባስ ኣብ ዓድና ዝፈሪ ውሑድ እዩ፣ ውሑድ ፐርሰንት እዩ ማለት እዩ። ስለዚ ነዚ ፀባ እዚ ኣብ ፀባ ኣርባዓ ግዜ ብዙሕ ተጠቃምነት የብሉን። ሓረስቶት እውን እንታይ ክኾኑ ይኽእሉ እዮም? ብዙሕ ኣይጥቀሙሉን፣ ብዙሕ ክኸስሩ ይኽእሉ እዮም። ስለዚ ነዚ ተጠቃምነት ንክንዕቢ ወይ ከዓ ነቲ ንምዕቃብ ንክንዕቢ ኢልና ተምሪ ንገብር ማለት እዩ። እዚ ተምሪ እዚ ናይ ኣሲድ ነገር ስለ ዘለዎ ወይ ከዓ ኣልኮሆል ክፈጥር ስለ ዝኽእል ነቶም መራግእቲ ዝበሃሉ ርግኦ ንዕኦም የዕብዩ ክሳብ 6 ወርሒ ክፀንሕ ዝኽእል ጌርና ኣለና ማለት እዩ። እዚኣ ክትሪእዋ ዘለኹም ከዓ ካብ ገረብ ድማ ካብ ኣጃ ዝተሰርሐት ብሽኮቲ እያ ማለት እዩ። ስለዚ ድሕር ደኣ ገረብ ድማ ተሪእናስ ኣብ ጋሽ ባርካ ብጣዕሚ ብዙሕ እዩ ዝፈሪ፣ ወላ ሓንቲ ተጠቃምነት ግን የብሉን። እንትርፎ ከም ገረብ ካልእ ወላ ሓንቲ ጥቕምስ የብሉን። ስለዚ ፊኖ ድሕር ደኣ ርኢናሲ ሓካይም እንታይ ይብሉ? ፊኖ ደኣ ዘይ ፕላስቲክ እዩ ምሽ ንሰምዕ ኢና። ፊኖ መጀመርታ ኣብ ኣካላትና ምስ በላዕናዮሲ እንታይ ይፈጥር እዩ? ፕላስቲክ ይፈጥር። ስለዚ ምስ ብዝሒ ግዜ ከዓ ኣብ መዓናጡና ተጠቓሊሉ ናይ መዓናጡ ካንሰር የምፀልና ማለት እዩ። ስለዚ ነዚ ንምጉዳል ኣዝዩ ሕሱር ዝኾነ ዋጋ ዘለዎ ብገረብ ድማን ብኣጃን ጌርና ብሽኮቲ ሰሪሕና ኣለና ማለት እዩ። ሕራይ፣ እዛ ሕጂ ካልኣይቲ ፕሮዳክት ኣቕሪበያ ዘለኹ ከዓ ናይ ጸሃያይ ባሕሪ ግሊሰሪን እየ ኣቕሪበ ዘለኹ። ጸሃያይ ባሕሪ እንተሪእና ኣብ ባሕሪ ከም ኖርማል ዝጓሓፍ ወይ ከዓ ኩሉ ሰብ ዘይጥቀመሉ ባእታ ኮይኑ፣ ነዚ ግን ንሕና ናብ ጥቕሚ፣ ነቲ ናይ ጓሓፍ ነገርስ ናብ ጥቕሚ ጌርና ብጸሃያይ ባሕሪ ቀሪብና ኣለና ማለት እዩ። እቲ ነዚ ምስራሕና ከዓ ጸሃያይ ባሕሪ ብዙሕ ፕሮቲን ኣለዎ ማለት እዩ። ነዚ ፕሮቲን እዚ ከዓ ኣብ ቆልዑት ይኹኑ ኣብ ዓበይቲ ኣብ ኩላህና ባእታ ካብ ዘድሊ ካብ ዝኾነ፣ ካልኣይ ኣብ ቁጠባ ከዓ መብዛሕትኡ ዝኾነ ሓኻይም ይኹን ዋላ ዝኾነ ሰብ ፕሮቲን ኣለዎ ኢሎም ዝእዝዙልካ ጸባ ወይ እንቋቑሖ እዩ። ሕጂ ምስ ናይ ገለ ሰብ ንዑ ባጀት ዘይክህልዎ ይኽእል እዩ፣ መዓልታዊ እንቋቑሖ ጸባ ዘይክበልዕ ይኽእል እዩ። ነዚ ጓሓፍ ዝኾነ ጸሃያይ ባሕሪ ግን ንሕና ናብ ጥቕሚ ውዒልና ብውሑድ ዋጋ ወይ ከዓ ብውሑድ ሕሱር ዝኾነ ነገር ኣብ ብሽኮት ሰሪሕና ኣብ መዓልታዊ ህይወትካ እቲ እኹል ዝኾነ ፕሮቲን ክሕዝ ዝኽእል እዩ። ካብ ብዙሕ ሕማማት ከዓ ይከላኸለልና እዩ ማለት እዩ። ካብ ናይ ካንሰር፣ ናይ መዓናጡ፣ ናይ ጋስትራይት ገለ ከዓ ይከላኸለልና ይኽእል እዩ ማለት እዩ። እዚኣ ከዓ ከም ዝረኣ ዘለና ጽማቕ እያ። ካብ ምንታይ ተሰሪሓ እንድሕር ደኣ ኢልና ግን ካብ ቅራፍ ናይ እንቋቑሖ እያ ተሰሪሓ ማለት እዩ። ካብ ቅራፍ ናይ እንቋቑሖ። ቅራፍ ናይ እንቋቑሖ ሲ ኣብ ህይወትና መዓልታዊ ንጉሕፎ ነገር እዩ ምሽ ዶ? ስለዚ ነዚ ቅራፍ እንቋቑሖ ልዑል ዓቐን ናይ ካልሽየም ፕሮቲን፣ ከምኡውን ሰለኒየም ስለ ዘለዎ፣ ካብ ናይ ካንሰር ምክልኻል ልዑል ዓቕሚ ኣለዎ። ብዓቢኡ ኸኣ ኣብዚ ሕጂ እዋን እዚ ኤች ፓይሎሪ፣ ጋስትራይት፣ ኣልሰር፣ መዓልታዊ ሰብ ሕክምና ከይዱ ዝምገሮም ሕማማት እዩ። ስለዚ ኣብ ክንዲ ካብ ደገ ተሰሪሑ ዝመጸ ከኒና ምብላዕሲ፣ እዚ መድሃኒት ናቱ እዩ ማለት እዩ። ካልእ ኸኣ ዓበይቲ ብብዝሒ ዝሳቐዩሉ ሕማምስ እንታይ ኣሎ? ናይ ጭዋዳታት፣ ናይ ዓጽሚ፣ ዋላ እውን ናይ መለጋግቦ ጸገማት ምሽ? ካብኡ ኸኣ ይከላኸል ጥራሕ ዘይኮነስ፣ ዋላ ምስ ሓመምካ እውን ከም መድሃኒት ከገልግል ዝኽእል እዩ ማለት እዩ። ካብ ግራት ናይ ስመይ ኤማ ይበሃል። እዛ ሒዘያ ቀሪበ ዘለኹ ከኣ መከላኸሊ ናይ ብረት ወይ ጥይት ኣብ ኣካላትና ንኸይፍጠር ካብ ኣፍ ልብና ክሳብ መዓንጣና ክከላኸለልና እዩ። እዚ ሓሳብ እዚ ብመገዲ ኤርሊ ኣብ ኖርወይ ዝቕመጥ ኢንጂነር ዝተራኸብና ዝተበገሰ ሓሳብ እዩ። ኢንጂነር ሙሉ ብርሃን ይበሃል ማለት እዩ። ኣነ ኸኣ እቲ ናይ ዲዛይን ፓርት ሰሪሐ ኣለኹ ማለት እዩ። ሕጂ እቲ ቀንዲ ሓሳብ እዚ ስራሕ እዚ ኣብ ሙሉእ ዓለም ተሰሪሑ እንጥቀመሉ ዘለና ስራሕ እዩ። ግን ኣብ ኤርትራ ፈርዩሲ ከመይ ጌርና ንመንእሰያት ኣካላቶም ተወሃሂዱ ክጥቀሙሉ ይኽእሉ እዩ ማለት እዩ። ቀንዲ ጥቕሚ ናይ እዚኣ ከኣኒ ኣብ ግዜ ኲናት ወይ ድማ ግጥም ንኸጋጥም ዝኽእል መስዋእትን መውጋእትን ብ5 ሚእታዊት ንምጉዳል ማለት እዩ። ሕጂ ንኣብነት ኣብ ሓደ ኲናት 10,000 መንእሰያት እንድሕር ይስውኡና ኣለዉ ንብል ኣለና። እዚኣ መከላኸሊ ብምጥቃሞም ኣብ ኣፍ ልቦምን ኣብ ከብዶምን ከጋጥም ዝኽእል መጉዳእቲ ኣጉዲልና 1,000 መንእሰያት ክንዕቅብ ንኽእል ኣለና። ብመንጽር ናይዚ ድማ ውግኣትና ኣብ ዓውደ ኲናት በቲ ናይ ውግእ ቅማር ከኣኒ 4 ሚእታዊት ውግኣት ኣሎ፣ ኣርባዕተ ዕጽፊ ውግኣት ኣለዉና ኣብቲ ውግኣት ኢና ንብል። ስለዚ 20,000 እንድሕር ኣለዉ፣ 80,000 መንእሰያት ከኣ ይውግኡና ኣለዉ። ኣብ ዝተናውሐ ግዜ ከኣኒ ኣብ ከብዶምን ኣብ ኣፍ ልቦም ዘጋጥሞም ስኩጀታት ናይ ምሟት ተኽእሎ ኣለዎም። ነዚኦም ከኣ 4,000 መንእሰያት ከኣ ክንዕቅብ ንኽእል ኣለና ማለት እዩ። ስለዚ ነዞም መንእሰያት እዚኦም ብምዕቃብና ኣብቲ ልምዓት ክመጽእ ዝኽእል ዓቢ ለውጢ ኣሎ፣ ተራ ከኣ ኣለዎም። ሕጂ እዚኣ ኣብ ውሽጢ ዓድና ክነፍርያ ንኽእል፣ እሞ ኸኣ ብቐሊሉ ብመንእሰያት ክትፈሪ ትኽእል እያ። ምኽንያቱ እቲ ቀንዲ ኣገዳሲ እቲ ክዳን ዘይኮነ፣ እቲ ኣብ ውሽጡ ዝኣቱ መከላኸሊ እዩ። እቲ መከላኸሊ ኸኣ ፋይበር ግላስ ኮይኑ፣ ኦልሬዲ ኣብ ዓድና ሲ እቲ ጉሎ ኣምጺና ክንሰርሖ ንኽእል ኢና፣ ካብ ደገ ገዚእና ነብሎ ማለት እዩ። ስለዚ ነዚኣ ብምስራሕና ሲ ህይወት ኣብ ምክልኻል ሃገር ዝስውኡን ዝውግኡን መንእሰያት ንምክልኻል ዝዓለመት ዕላማ እያ ማለት እዩ። የቐንየለይ። ናታ ኬሚካል ይበሃል። ካብ ሚኒስትሪ ምክልኻል ደረታት ሒዘዮ መፅአ ዘለኹ ፕሮጀክት ካብ ናይ ባናና ጉንዲ ወረቐት ምስራሕ እዩ። ቤዚክሊ ፋይበር ኢዝ ፔፐር፣ ዝኾነ ይኹን ጨርቂ ወረቐት ክንቅይሮ ንኽእል ኢና። ብልምዲ ኩሉ ግዜ ወረቐት ካብ ገረብ ኢና ንሰርሖ። እንተኾነ እቲ መስርሕ እዚ ግን ናብ ምብራስ ኣግራብ ክኸትል ስለ ዝኽእል፣ ናይ ባናና ጉንዲ መሪፅና ማለት እዩ። ናይ ባናና ጉንዲ ዝመረፅናሉ ምኽንያት፣ እቲ ናይ ባናና ጉንዲ ድሕሪ ምህርቲ ድሕሪ ምሕፋሱ ይበሃል ስለ ዝኾነ፣ ንዕኡ ካብ ምእላይ ነቲ ሕርሻዊ ሃልኪ ኣብ መዓላ ነውዕሎ ኣለና ማለት እዩ። ስለዚ በዚ ዝተኻየደ ፕሮሰስ በዘን ክልተ ማሽን ሓጊዝና ነቲ ባናና ጉንዲ ናብ ፓልፕ ንቕይሮ። ፓልፕ ማለት ናይ ሰሉሎስን ናይ ማይን ትሕዝቶ ኮይኑ ናብ ወረቐት ዝቕየረልና ትሕዝቶ እዩ ማለት እዩ። ዘን ስክሪኒንግ ዝበሃል ሜተድ ተጠቂምና ዝደለናዮ ዓይነት ዲዛይን ናይ ወረቐት ክንቅይሮ ንኽእል። ናይዚ ፕሮጀክት እዚ ጥቕምታት ብዙሕ እዩ። ካብቲ ብዙሕ ገለ ንኽንጠቅስ ከዓ ሓደ ንኣከባቢ ዘይሃስስ ንፕላስቲክ ዝትክእ መትሓዚ ምፍራይ፣ ካልኣይ ሕርሻዊ ሃልኪ ምእላይ፣ ሳልሳይ እዚ ናይ ባናና ጉንዲ ወይ ከዓ ተኽሊ ምስ ተጓሕፈ ካርበን ኢሚሽን ይገብር እዩ። እቲ ተጓሒፉ ዘሎ ማለት እዩ። ካርበን ኢሚሽን ከዓ ናብ ኣሉታዊ ሳዕቤን ኣለዎ ኣብ ክሊማ ማለት እዩ። እዚ ግን ኣብ መዓላ እንድሕር ኣውዒልናዮ እንታይ ንገብር ኣለና ማለት እዩ? ነቲ ክሊማዊ ዋዒ ለውጢ ንገብር ኣለና ማለት እዩ። ሳልሳይ ንሓረስቶት እቶት ክህበልና ይኽእል እዩ። ነዚ ጉንዲ ምስ ሸጥዎ ኣብ መዓላ ስለ ዝውዕል ዘሎ ሕርሻዊ እቶት ይኾኖ። ናይ ስራሕ ዕድል ይፈጥር። ናይ መወዳእታን እቲ ዝበለጸ ውጽኢቱ ኸኣ እዚ ፕሮሰስ እዚ ምስ ተወድአ እቲ ባይ ፕሮዳክት ናቱ ከም ኦርጋኒክ ፈርቲላይዘር ወይ ድኹዒ ክንጥቀመሉ ንኽእል ማለት እዩ። ሶ እዚ ፕሮሰስ እዚ ክልተ ዓበይቲ ጽባቐ ኣለዎ። ሓደ ከምቲ መጀመርታ ዝበልናዮ ቤዚክሊ ፋይበር ኢዝ ፔፐር፣ ዝኾነ ጽሕጊ ወረቐት ክንቅይሮ ንኽእል ኢና። እዛ ፋብሪካ እዚኣ እንተተተኺላ በዛ ፕሮሰስ እዚኣ ዝኾነ ይኹን ዓይነት ከም በዓል ከናፍ ዓይነት ተኽሊ ጽሕጊ ዘለዎ ናብ ወረቐት ንቕይሮ። ካልኣይ እዚ ክራፍት ፔፐር እዚ ውጽኢት ምስ ተጠቀምናሉ ባዮዲግሬደብል ስለ ዝኾነ ካልኣይ ግዜ በዚ ፕሮሰስ እዚ መሊስና መስሪሕና ክራፍት ፔፐር ንሰርሕ ማለት እዩ። እዚ ኸዓ እቲ ቪድዮ ዝተሰርሐሉ ማለት እዩ። ካብ ኣስቤኮ እዚኣ ሶላር ኦቨን እያ። ብዕንጨይትን ብሶላር ትሰርሕ። ነዚኣ ፍልይ ካብ ዘብላ ቀጥታ ቀንዲ ጥቕሚ እቲ ምቑጣብ ዕንጨይቲ እዩ። ነዚኣ መጀመርታ እታ ፍሬም ጽልል ዝበለት ንገብራ። እዚ ካብዚ ግፍሕ ኢላ፣ ካብዚ እናጸበበት፣ ካብዚ ከዓ እናገፍሐት ትኸይድ። እዚ መበሊ ከዓ እቲ ዕንጨይቲ ናብ ብምሉእ ማለት እዩ። ናብ ብምሉእ ይኸይድ እሞ፣ ኣብ ብምሉእ ኤርያ ከዓ ይረስሕ። ከምዚ ንምጉቶ ማለት እዩ። ጸግዒ ሰዊሩ ኣሎ ኣይረስሕን። ምኽንያቱ እቲ መወዳእታ ዘሎ ኤርያ ኣይበጽሖን እቲ ዕንጨይቲ። እዚኣ ጽቡቕ ንሰሪሓ ማለት እዩ። ነቲ ዘር ሬዚስታንስ፣ ነቲ ናይ ረስኒ ምቑጣብ ገይሩ ማለት እዩ። ዶንጊ ይረስና፣ ዶንጊስ፣ ዶንጊ ቀንዲ ተጠቀምቲ ናይዛ መሶብ እዞም ሓይልታት ማለት እዩ። ኣብ ሓይልታት ካብ ቦታ ናብ ቦታ ክትከይድ ከለኻ፣ ኣብቲ ፎረስት ናይ ሎጂስቲክ ኢኻ ትሰርሕ። እዚኣ ግን ከም ዘላ እታ ናይ ሶላር ግን ወተር ሪሳይክል ምግባር ብማሽን ዘይኮነ፣ ዝተደርበየ ናይ ቢራ ታኒካታት፣ ከምኡ ድማ ናይ ለስላሳ፣ ናይ ጽሟቕ፣ ዝተፈላለየ ዓይነት ኣሉሚንየም ዝተሰርሐ ዝድርበ ጓሓፍ ካብኡ ዝስራሕ ማለት እዩ። ሕጂ እዚ ማይ እዚ ኣብ ዝኾነ ቦታ ኣብ ውሕጅ ይኹን ኣብ ዝተፈላለየ መዓልታዊ ንጥፈትና እንጥቀመሉ ማይ ሪሳይክል ንምግባር ማለት እዩ። እዚ ማይ እዚ ሕጂ ጠቕላላ ካብዚ ክሓልፍ ከሎ መጀመርያ ኢንሌት እዩ ዝኣቱ፣ ይእከብ ማለት እዩ። ካብ ዝኾነ ቦታ ዝተኣከበ ካብዚ ፊልተር ምስ ሓለፈ እዚ ኬሚካል ሪኤጀንት እዚ ምስ ኣእተናሉ እቶም ዌስት TDS ኬሚካል ዘሎ እቲ ዌስት ርስሓት ኩሉ ነገር ንታሕቲ ሰትል ይገብር ማለት እዩ። ሕጂ እዚ ከዓ ክስራሕ ከሎ ካብዚ ናይ ቢራ ዝተደርበየ ናይ ታኒካ፣ ሕጂ ኩሉ እዚ ካብ ብሕሱር ዝርከብ ታኒካታት ኣብ ጓሓፍ ዝውዕል ዝነበረ እዚ ናብ ጥቕሚ ውዒሉ እንደገና ንመፅረይ ንክኸውን ማለት እዩ። ሕጂ እቲ ታኒካታት እዚ እዩ ዝመስል ማለት እዩ። ብምሉእ እቲ ታኒካ ብዝኾነ ቦታ ዝርከብ ምስታይ። ሕጂ ነዚ ናይ ዋተር ሪሳይክሊንግ ንምግባር ዓበይቲ ማሽነሪታት እዩ ዝሓትት ኣብ ሙሉእ ዓለም። ከምኡ ድማ ማሽነሪ ዋላ ተዘይተሓተተ ብፊልተር እዩ ዝሓልፍ ኩሉ እቲ ምስታይ። ምኽንያቱ እሱ ተዘይሓሊፉ እዚ ንክጓሓፍ ተዘይኮይኑ ንኻልእ ነገር ኣይውዕልን፣ ንሕርሻ ኣይውዕልን። ሕጂ ግን እዚ ኬሚካል እዚ ኣሉሚንየም እዩ። ካብ ኣሉሚንየም ኤክስትራክት ዝኾነ ኬሚካል እዩ። ነዚኦም ኣብዚ ዘለዉ TDS ብምሉኣቶም ምስኣቶም ሪኣክት ይገብር እሞ ንብምሉእ ነቲ ርስሓት ሚዛን ከም ዝህልዎ ዴንሲቲ። ሙሉእ ሽመይ ዘካርያስ በየነ ይበሃል። ኣብዚ ናይ ምህዞን ሰንዓን ከኣ ይነጥፍ። ጽቡቕ። እወ፣ ማለትሲ ሕጂ ዓመት ዓመት እንዲ ዘቕርብ፣ ማለትሲ ኣብቲ ዓመትቲ ዝበለጸ ዝበልክዎ ናይ ምህዞኣዊ ስራሕ ወይ ሰንዓዊ ስራሕ እየ ዘቕርብ። ኩሉ እቲ ደቕርቦ ኣብ ስራሕ ድውዕል እየ ደቕርብ። ንኣብነት ናይ ሎሚ ዓመት ሕጂ እዘን ሒዝናየን መጺእና ዘለና ማሽናት ሒዘ ቀሪበ ኣለኹ። እዚኣተን ከኣ ከምቲ ኣብ ነብሰን ተጠቂዑ ዘሎ፣ ንኣብነት እዚኣ ናይ ዕፉን ትጨጭፍ ማሽን እያ። ብኔው ዕፉን ኣቱ ኣብ ብመሸማዕ ኢኻ ተእትወላ፣ መሸማዕ ሙሉእ። ደሓር ሽዑ እንዳ ኣተወ ይጨጨፍ እሞ ተጨጭፉ ደሓር ኣብ ውሽጢ ይፈላለ። እቲ ሱማ በዛ ጎይቲ ይወጽእ፣ እቲ እክሊ ንታሕቲ ይወርድ፣ ንታሕቲ ወሪዱ ከኣ መይሱ ሚሐ ይቕበሎ እሞ እቲ ሚሐ ሓሕዩ ደሓር እንዳኸደ እቲ ንጋፍ፣ እቲ ሓመድ ገለመንታት ንታሕቲ ይወርድ፣ እቲ ቡቕቡቕ መሳሊ ገፈል መፈል ብንፋስ ተሳሒቡ በቲኣ ገይሩ ንቕድሚት ይውርወር። እተን ዕፉን በዚኣ ምስ መጻ ኸኣ በዚ ሽዑ በተን መንፊት ሓሊፈን ነታ ዕፉን ትሕልፍ ጥራሕ እታ መንፊት ብኔው ጽሩይ ዕፉን ትቕበሎ ማለት እዩ። ሕጂ ንኣብነት እዚ እንዳሰርሐት ከላ ኣብ ላፕቶፕ ኣሎ ወይ ኣብ ታሽሙ ኣሎ፣ ኣብ ክትሪኦ ትኽእል ማለት እዩ። ካብኡ ትወስድ ትኽእል። መስራት ኣለዎ። እንዳሰርሐት ከላ። ሕጂ ሎም መዓልቲ እውን ኣተሲኤ ከብል እንደ ሓሲበ ነይረ። ኣጋጣሚ እቲ ዝረኸብክዎ ዕፉን ንድጭጨፍ ሓንቲ መሸማዕ ጥራሕ ኮይኑ። ሕጂ ሓንቲ መሸማዕሲ ኣብ ከብዳ እያ ክተርፍ እምበር ክወፅእ ኣይክእልን። እዚኣ ብብዝሒ እያ ትጨጭፍ። ኣብ ሰዓትሲ ዳርጋ 10 ኩንታል ድኸውን ክትጨጭፍ ትኽእል እያ ማለት እዩ። 10 ኩንታል ዕፉን ክትጨጭፍ ትኽእል እያ። ሕጂ እዚኣ ናይ ሎም ዓመት ፍርያተይ እያ። እቲኣ እውን ከምኡ ንእኽሊ ከይዲ ኢለ ሰሪሐያ ዘለኹ። ኣብ ስራሓ ጸኒሓ ዋላ ኣብ ኣካላታ እውን ምስክረላ ኣሎ፣ እቲ ሓሰር ናይ እኽሊ ተረፍ መረፍ ኣብ ውሽጢ ኣሎ። ሕጂ እዚኣ ነዞም ሓረስቶት ጽቡቕ ኣስተዋጽኦ እያ ገይራ ዘላ። ንምንታይ? ብንእሽተይ ሞተር እያ ትሰርሕ። ድሓር ብንእሽተይ ማኪና ከዓ ስሕብ ኣቢልካ ኣብ ግራት ከተእትዋ ኣብ ቅሚጦ ፀግዕ ኣቢልካ ክትኸይደላ ኣይተፀግምን እያ ማለት እዩ። ሕጂ ከምኡ ኢና ክንገብረላ ቀኒና። ንምንታይ እቶም ሓረስቶት ዝተሸገሩ ናባይ እናመፁ ኣነ እኳ ንመሸጣ እንደ ዝሰርሐን ንክሽየጣ ንሳቶም ንክግልገሉለን ብርትዓዊ ዋጋ ኢለ ዝሰርሐን፣ ግን እቲ ሓረስታይና ቁሩብ ኣብቲ ዓቕሚ ዋላ ዓቕምኻ ወሃሂድካ ክልተ ሰለስተ ኮንካ እውን ክግዛእ ከኣል ነይሩ። ብዙሕ እውን ኣይኮነን እቲ ዋግኣ ነይሩ። ግን ስጋብ ንሳቶም ዝገዝእዋ ዝለምድዋ ከዓ ናይ ግድን ኣብቲ ሓረስታይ ከይደ ከኸይድ ኣለኒ፣ ንምንታይ ከሪኦም ኣለኒ። ከምኡ ምባል ከዓ እዚኣ እንዳኸደት ከላ ኣብ ክልተ ሰለስተ ቦታ ኣብ ቪድዮ ቀዲሐ ዘቕረብክዎ እውን ኣሎ። እሱ እውን ክትወስዶ ወይ ክትቕርቦ ትኽእል ኢኻ፣ ክትሪኦ ትኽእል ኢኻ። ብጣዕሚ እያ ውፅኢታዊት። እዚኣ ኣብ ቅሚጦ ተፀግዓ እሞ ካብቲ ቅሚጦ እንዳወሰድካ ኢኻ ተኺደላ ሓሰር እንደይ ድሓር እቲ ፅቡቕ ነገራ እቲ ሓሰር ልክዕ ከምቲ ሓረስቶትና ዝደልይዎ ከም ናይ ብዕራይ ዝኸዱ ዓይነት እዩ ዝኸውን። ኣብ ገለ ሕጂ ኣብ ዓበይቲ ማሽናት ክኸውን ከሎ እቲ ሓሰር ከምቲ ድለ ኣይደኽመሎምን። ንምንታይ ብሕልፊ ስርናይ እንድሕር ኮይኑ ሻምብቆ ትር ስለ ዝብል ገጂፍ ገጂፍ እዩ ዝወፅእ። ሕጂ ካልኣይ ግዜ ክደግምዎ ይግደዱ በዚኣተን በዘን ንኣሽቱ ገይሮም። ሕጂ እዚኣ ግን ሓንሳብ ምስ ኣኸይድዎ ኸላስ ንዝኾነ ነገር ክኾነ ጥቕሞም ይኽእል ማለት እዩ። እቲ ሓሰር እቶም ኣብዑር ኣይረግጥዎን ክበልዑ ይኽእሉ ማለት እዩ። ሕጂ እዚኣ ኸዓ እዛ ሳልሰይቲ ዕብይ ዝበለት ኮይና እዚኣ ኸዓ ሓሕ እያ ተውፅኦ ማለት እዩ። ልክዕ ከም ናይ እዚኣ እቲ እኽሊ ምስ ኣተወ ብኔው ይኣቱ፣ ብኔው ኣትዩ እንዳኣተወ ከሎ ይኽየድ፣ ተኸይዱ ሸው ኣብ ውሽጢ ይፈላለ ማለት እዩ። ሓሰር በዛ ነጀወይቲ ይወፅእ፣ እቲ እኽሊ ንታሕቲ ምስ ወረደ ከዓ እንዳኸደ ከሎ ብንፋስ እቲ ጥራፍ ገፈል መፈል ጎቦቕ ንብሎ ንሕና፣ እሱ ተሳሒቡ ንቕድሚት ይውርወር። ድሓር ሽዑ እሱ ንቕድሚት ምስ ተወርወረ እተን እኽሊ እንዳኸዳ ከለዋ ሽዑ ኒሐ ይቕበለን፣ ሓሒ ሓመደን ንታሕቲ፣ እቲ ፍሪ ፍሪ ዝበለ ድንኩል መሳሊ ገለ መሳሊ እምኒ መሳሊ ከዓ ንጎኒ ኮይኑ እተን ፅሩያት ስርናይ ይኹና ስገም ይወፃ ማለት እዩ። ኣትኪልካ ኣብ ክሻ ተእትወን። እዚኣ ሕጂ ተፈቲና እያ። ስጋብ እዚ ምሩፅ ዘርኢ ናይ ሚኒስትሪ ሕርሻ ስርናይ እውን ኣኺድናላ ነርና። ብጣዕሚ ፅብቕቲ መፅያ ማለት እዩ። እዚኣ እውን ከምኡ እያ ኣኺዳ። ኣብዚ ዝሓለፈ ቅንያት ምሩፅ ዘርኢ ናይ ሚኒስትሪ ሕርሻ ዕፉን ነይሩ። ስጋብ 30 ኩንታል ኣብ ሓደ ቦታ ከይድና ንዑ ኣኺድናሎም ማለት እዩ። ብጣዕሚ ፅብቕቲ ኢሎማ ሚኒስትሪ ሕርሻ። ካብ ኩሉ ካብ ኩሉ ኣይትሰብርን ስለ ዝኾነ እቲ ዘርኢ ምሩፅ ዘርኢ እንድሕር ኮይኑስ ክስበር የብሉ። እታ ጫፋ እንድሕር ሰይራ ኣይትበቁልን እያ እታ እኽሊ። ሕጂ ብኡ ምኽንያት ሕጂ ከም ዘይትሰብር ገይረ እየ ሰሪሐ ዘለኹ። ብጣዕሚ ካብ ውፅኢታዊት ኮይና ረኺቦማ ማለት እዩ። ሕጂ እዚኣ ሕጂ እታ ማእከለይቲ ዓቐን እንድያ፣ ካብዚ ድዓቢ ክገብር ይኽእል እየ። ካብዚ ድዓቢ ወይ ከዓ ካብዚ ንእሽ ከዓ ከም ዝደለዮ ሰብ ማለት እዩ። በብዓቐን እዚኣ ሕጂ ብማኪና ተሳሒባ ተኸይዳ እያ፣ ብንእሽተይ ማኪና ስሒበ ኣምፂኣ ዘለኹ። ግን ዋላ ብፈረስ ዝሰሓብ፣ ብኣድጊ ዝሰሓብ ጌርና ንእስ ዝበለ እውን ክንገብረሎም ንኽእል ነቶም ሓረስቶትና። ቁሩብ ንሕና ሕጂ ብድሆታት እንታይ ኣለና? እቲ ሞተረ ንምርካብ፣ እቲ ሞተር ናይ ናፍታ ንምርካብ ቁሩብ ንፅገም እምበር ሙሉእ ብሙሉእ ብናትና እንታሽሙ እያ ተሰሪሓ ደላ ማለት ፀሪብና፣ ኣልሒምና፣ እንታሽሙ ጌርና ኢና ሰሪሕናያ ዘለና። ኣዚና ነመስግነካ ዘካርያስ በየነ። ኣገዳሲ ስራሕ ንሕብረተሰብ ኢኻ ሰሪሕካ ዘለኻ እሞ ፅቡቕ ዕድል ንምነየልካ። ክብረት ሃበልና። ሕራይ እዚኦም ትርእይዎም ዘለኹም ሰለስተ መንእሰያት ተምሃሮ ነዚ ንከታተሎ ዘለና ምህዞን ሰንዓን ሰኒዖም ኣለዉ። ከነዘራርቦም ኢና። ተኸታተሉኒ። ሙሉእ ሽምካ? እሰይ ረዘነ። እሰይ ረዘነ። ኣቢጋይል ረዘነ። ኤድዊክ ሚካኤል። እንታይ ኢኹም ኣብዚ ኣቕሪብኩም ዘለኹም? እዛ ኣቕሪብናያ ዘለና ምህዞ ዩኒቨርሳል ዲያግኖስ ትበሃል። ጥቕማ ኮላይ ብሙሉእ ኤሌክትሪካል ኣብ ዓለምና ዘሎ ካብቲ ዝነኣሰ ክሳብ ዝዓበየ ቴስት ክትገብረልና ትጠቕመና ማለት ኣብ ኤሲ ዝተመርኮሰ፣ ኣብ ኤሲን ዲሲን ዝተመርኮሰ ማለት እዩ። ኤሲ እንድሕር ኢልና ንኣብነት ከም በዓል ናይ ገዛ ኣቑሑት ማለት እዩ። ብሙሉእ ኤክሰፕት መጎጎ ብሙሉኦም ስፔርስ ናይ ገዛ ራንክ ኣውት ክገብረልና ትኽእል እያ። ምኽንያቱ ካብ ነብሳ ናታ ኣውትፑት ቮልቴጅ ኣለዋ። ኣብ ስፔርስ ናይ ካርስ እንድሕር መፂና ከለ ካብታ ዝነኣሰት ዓይነት ስፔር ናይታ ዝነኣሰት መኪና ክሳብታ ዝዓበየ ስፔር ናይታ ዝዓበየት መኪና ቴስት ክትገብረልና ትኽእል እያ። ኤክስተርናል ኮላይ ኣብ ናይ ኤሌክትሮኒክሳዊ ነገር ኮላይ ካብቲ ዝነኣሰ ናይ ቦርድ ክፋል ጀሚራ ክሳብቲ ዝዓበየ ቴስት ክትገብረልና ትኽእል እያ። ወዲ ክንደይ ዕድሜኻ? ዕድመይ 18። 18። ክንደይ ክፍሊ? 11። 11 ክፍሊ። ክንደይ ደረጃ ወፂኻ ነርካ ሎሚ ዓመት? ኣብ ውድድር? ኣብ ትምህርቲ፣ ኣብ ራንክ ትምህርቲ፣ ኣብ ደረጃ ትምህርቲ። ሓምሻይ። ሓምሻይ። ክንደይ ነይሩ ነጥብኻ? GPA ቴክኒካል። የቐንየልና። ክምለሰካ እየ፣ ጽንሓኒ። ሓራይ፣ እዛ ንብረት፣ እዛ ምህዞ ክትሰርሕዋ እንታይ ኣድልይኩም ንብረት? ከመይ ሓሊፍኩም? ደሓን እዩ፣ ብቐሊሉ ዝርከብ ንብረት ኣይኮነን። ምህዞ ኣብቲ ስራሕ እንተለኻ ክትረኽቦ ትኽእል ኢኻ፣ ግን ብቐሊሉ ክንረኽቦ ኣይከኣልናን ነይርና። ከመይ፣ እንታይ፣ ክንደይ ባጀት ወዲእልኩም ገንዘብ? ዋ፣ ብዙሕ ባጀት ወዲኡላ እዩ። ነቲ ክትገዝእ፣ ነቲ ክትገዝእ፣ ገሊኡ ባዕልኻ ትረኽቦ ኣለኻ፣ ገለ። ብዙሕ ባጀት ወዲኡልና እዩ። መን እዩ ደጊፍኩም? መን ደጊፍኩም ገንዘብ? ዋ፣ ስድራና ሓጊዞምና እዮም። ክንደይ ዕድሜኺ? 14። ክንደይ ክፍሊ? ሻምናይ። ትምህርቲ ንፍዕቲ ዲኺ? እወ፣ ደሓን እየ። ክንደይ ወፂኺ? 22። 22። ነጥቢ ክንደይ ነይሩ ኣቨሬጅ? 82። ኣንበሳ ንፍዕቲ። ሓራይ፣ እስካ እዚኣ ካበይ ተበጊስኩም ኢኹም ሰሪሕኩማ? ብዝያዳ ኣብቲ ሞያ ስለ ንነጥፍ እዩ። ምኽንያቱ፣ ዝኾነ ነገር ኣብ ከባቢኻ ዘሎ ጎዲሉ ምስ ትሪኦ ሲ፣ ንዓኻ ንኽጥዕመካ እውን ትሰርሖ ነገር ኣሎ። ብኸምኡ ተመርኪስና ኸዓ ሰሪሕናዮ ማለት እዩ። ብሓፈሻ ብዓቢ ማሽነታት ገለ እዩ ዝስራሕ ኣብ ሃገርና እንድሕር መፂና ማለት እዩ። እዘን ዓበይቲ ዓበይቲ ትካላት ገለ ሕዝዋ ማለት እዩ። ብኸምኡ ተመርኪስና ከዓኒ ወላ ኣብ ግሊ ክሕዝዎ ዝኽእሉ ነገራት ከዓ ሰሪሕና ማለት እዩ። ብኸምኡ ተመርኪስና። ካበይ ዞባ ኢኹም ንስኹም? ዞባ ማእከል። ዞባ ማእከል። ጽቡቕ። ተወዳዲርኩም ኢኹም ናብዚ ቀሪብኩም ዘለኹም? እወ። ጽቡቕ። ተወዳዲርና። ናይ መጻኢ መደብኩም እንታይ እዩ? ካብዚ ብዝዓቢ ስራሕ ክነቕርብ፣ ሃገርና ክነበልጽግ። ናይ መጻኢ መደብኩም? ዋ፣ ካብዚ ክንምዕብል፣ ጽቡቕ ስራሕ ክንሰርሕ፣ ክንዕወት ከኣኒ። እንታይ መደብኩም ናይ መጻኢ? ናይ መጻኢ መደብና፣ ነዚ ዘሎ ንምርኢት ኢልና ኣቕሪብናዮ ዘለና፣ በቲ ዝበለጸ ስራሕ ፋይናላይዝ ጌርና፣ ልክዕ ከም ናይተን ካልኦት ሃገራት ኣብ ግብሪ ክውዕል፣ ሰብሲ ብኣ ክግልገል ክጅምር መደብ ኣለና። ጽቡቕ። እስኪ ሃመት ሃገራዊ ማሕበር መንእሰያትን ተማሃሮ ኤርትራ ባይታ ምፍጣር ከመይ ሓጊዙኩም? ብጣዕሚ ጽቡቕ። እንታይ ገይሩ? ተማሃራይ ናይ ሃማመተኤ እንዴ፣ እሱ ብጣዕሚ ጽቡቕ፣ ብዙሕ ሓገዝ ይብልና እዩ። ጽቡቕ። የቐንየልና፣ ጽቡቕ ዕድል ንምነየልኩም። የቐንየልና፣ የቐንየልና። ሕራይ፣ ዝኸበርኩም ተኸታተልቲ መደብ ደሃይ ዓዲ፣ ኣብ ጁኒየር ክለብ ኢና ዘለና። ሃመተ ከም ኣካል ናይቲ መርሓ ጎደና ዝኽተሎ ስራሕ ናይ ምህዞን ሰንዓን ኣካል ንጥፈታት እዩ። ሎማዓልቲ ብዞባታት ክካየድ ዝጸንሐ በብእዋኑ ሕጂ ብጥርንፍ ዝበለ ኣብ ዞባ ማእከል ኣስመራ ክካየድ ኣሎ ጽምብል። ኣብዚ ዝተፈላለዩ ምህዞን ሰንዓን ዝነጥፉ መንእሰያት ተሳቲፎም ኣለዉ። ሕጂ ምሳይ ኣቤል ሃብተገርግሽ ምሳይ ኣሎ። ሕራይ ኣቤል፣ ከመይ ውዒልካ? እግዚኣብሔር ይመስገን፣ ደሓን ዶ ውዒልካ? ጽቡቕ። እንታይ ኢኻ ሒዝካ መጺእካ ዘለኻ? ሎሚ ሒዘያ ዘለኹ ናይ ፋርኔሎ ብኤሌክትሪክ ከም ዝሰርሕ ጌርና መስርሒ መፍልሒ ቡና፣ መፍልሒ ቡን ወይ ዝኾነ መብሰሊ ዝጠቕመና ኢልና ኢና ኣዳሊና ዘለና ማለት እዩ። እስኪ ኣሰራርሓ ከመይ እዚኣ ሰሪሕካ ዘለኻ? ከመይ ሓሊፋ መስርሕ? ኣብ መስርሕ እዚኣ ቀላል ስራሕ እያ። ብዙሕ ኮምፕሌክሲቲ ዘለዋ ስራሕ ኣይኮነትን፣ ዝተጠናነገት ኣይኮነትን። ብቐሊሉ እያ ተሰሪሓ። እታ ቀንዲ ዲዛይን ናታ እቲ ጸፊሕ ዝነበረ ናይ መውዓዪ ዝኸውን ናብ ቨርቲካል፣ ከምዛ ትሪኣ ዘለኻ እዚኣ ቨርቲካል ከም ዝኸውን ጌርና፣ ኣብታ ናይ ፋርኔሎ ቀዳድ ከም ትኣቱን ከም ትወጽእን ኮይና ተሰሪሓ ማለት እዩ። ሽዑ ኤሌክትሪክ ክህሉ ከሎ ብኣ ትጥቀም፣ ፈሓም ክትደሊ ከለኻ ከኣ ኣውጺእኻ ብፈሓም ትጥቀም ማለት እዩ። እዚ እንታይ ይጠቕመና? ኤሌክትሪክ ክንጥቀም ከለና ትኪ ይጎድል፣ ዋጋ ሃልኪ ናይ ኤሌክትሪክ ከኣ ካብ ናይ ፈሓም ኣዝዩ ዝጎደለ ስለ ዝኾነ፣ ንኣብነት ሓንቲ ቡን ክተፍልሕ ተኾይንካ ክሳዕ 10 ናቕፋ ዝግመት ፈሓም የድልየካ እዩ ማለት እዩ። ብኤሌክትሪክ ክንጥቀም ከለና ግን ካብ 2 ቅርሺ ደይሓልፍ ኤሌክትሪክ ዘድልየና ማለት እዩ። እታ ዝለመድናያ ፋርኔሎ ኸኣ ኩሉ ሰብ ዝጥቀመላ ኸኣ ኣብ ተጠቃምነት ኣላ ማለት እዩ። እቲ ሰብ ነታ ናይ ኤሌክትሪክ ዲቫይስ ንዓ ጥራይ ገዚኡ ኣብታ ፋርኔሎ የእትዋ፣ ኣውጺኡ ኸኣ ፈሓም ገይሩ ኸኣ ክጥቀም ይኽእል ማለት እዩ። ፍሌክሲቢሊቲ ኣለዋ። ዋጋ ኸኣ ኣዝያ ሕስርቲ እያ። ብ120 ናቕፋ እያ ተሰሪሓ። ሕጂ ብዙሕ ጥቕሚ ኣለዋ ንሃገር ማለት እዩ። ምኽንያቱ ኣግራብ ክዕቀብ እዩ ማለት እዩ። ምኽንያቱ ሓንቲ ስድራ ቤት 2 ኪሎ ፈሓም ኣብ ሰሙን ተህልኽ ተነይራ፣ ናብ 1 ኪሎ እንድሕር ኣውሪዳቶ፣ ናይ ኩሉ ተደማሚሩ ኸኣ ብዙሕ ቶናት ፈሓም ካብ ምቑራጽ፣ ካብ ደዘርቲፊኬሽን ምዕናው ኣግራብ ክንድሕን ንኽእል ኢና ማለት እዩ። ኣብ ረብሓ ኣበርክቶ ኣለዋ። ኣብ ረብሓ ብዙሕ ኣበርክቶ እዩ ዘለዋ። ንሃገር ጠቓሚት እያ፣ ንቁጠባ ጠቓሚት እያ፣ ንጥዕና ጠቓሚት እያ። ቀላል እያ ኸኣ፣ ዝኾነ ሰብ ክሰርሓ ይኽእል እዩ። ክትጽግና እውን ቀላል እያ። ብሕጂ እውን ተወሳኺ ዲዛይን እንዳተወሰኻ ኸኣ ካብዚ ንላዕሊ ማዕቢላ ኸኣ ክትቀርብ ትኽእል እያ ማለት እዩ። ሕጂ ንህዝቢ ንኽትላለ ካልኦት እውን ሪኦም ክሰርሕዋ እያ ኣብዚ ምጽእያ ዘለኹ። ጽቡቕ። እስከ ሃመተ ሃገራዊ ማሕበር መንእሰያት ተማሃሮ ኤርትራ ባይታ ኣብ ምፍጣር ንሓድሕድኩም ናይ መወዳደሪ ባይታ ኣብ ምጥጣሕ ከመይ ተራ ተጻዊቱ? እዚ ከምዚ ዓይነት ባይታ ምድላው ኣዝዩ ጽቡቕ እዩ። ህጻናት፣ ዓበይቲ፣ ኩሉ ሰብ ኣብዚ ብሓደ ዘለዎ ሓሳባት፣ ዘለዎ ድሌት ኣብ ውሽጡ ዘለዎ ከቕርብ መድረኽ ስለ ዝተቐረበሉ፣ ኣነ ሕጉስ እየ። ኩሉ ሻዕ ከኣ ከምኡ ክዳሎ ኣለዎ ማለት እዩ። ጽቡቕ፣ የቐንየልና። የቐንየልና። ጽቡቕ ዕድል ንምነየልካ። ኣሜን። ሽመይ ዝሰርሖ ስራሕ ከዓ ሜካኒካል ኢንጂነሪንግ ጀነራል ቴክኒሻን ማለት እዩ። ቅድሚ ሕጂ ብዙሕ ብዙሕ ነገራት ኣፍርየ ነይረ። ሕጂ እውን ከይተሓለልኩ ድሕሪ 8 ዓመት ማለት እዩ ኣብ ኤርትራ ኣይነበርኩን፣ ንሕክምና ወፂአ ነይረ። ድሕሪ 8 ዓመት ከዓ ሕጂ መፂአ ኣለኹ። እዚኣ ብሶላር ኮይና ብዝተቓፀለ ዘይቲ ወይ ኦልዮ ብሩሻቶ ንብሎ ማለት እዩ። ብኡ ትሰርሕ መጎጎን ምድጃን እየ ሒዘ መፂአ ዘለኹ። ፅቡቕ። እዚ ስራሕ እዚ ከዓ እንታይ እዩ? ሓደ ዝተቓፀለ ዘይቲ ኣብ መሬት እንተ ደኣ ፈሲሱ ዝኾነ ዘራእቲ ይኹን ገለ ይኹን ብከላ ኣሎ፣ ከምቲ ኣብቲ ጠቒስዮ ዘለኹ ማለት እዩ። ዝተቓፀለ ዘይቲ ወይ ኦልዮ ብሩሻቶ ናብ ፀዓት ብምቕያር ካብ ገፅ መሬት ምጥፋእ፣ እንደገና ካብ ብከላ መሬት ምድሓን፣ እንደገና ካብ ምብራስ ኣግራብ ንምድሓን እዩ። ዝተቓፀለ ዘይቲ ፍቖዶ ጋራጅ ኢኻ ትረኽቦ። ነዚ ዘይጠቅም ነገር ግን ሓደ ንመሬትና ማለት እዩ፣ ካልኣይ ርስሓት፣ ግዕዝይና ስለ ዘሎ ነዚ ኣብ ኢነርጂ ቀይርካ ከመይ ጌርካ ተጥፍኦ እዩ እቲ ዕላማ ናተይ። እዛ ሕጂ ሒዝያ መፅአ ዘለኹ መጎጎ ከዓ ቅድሚ ሕጂ ኣይተሰርሐን፣ ንመጀመርታ ግዜ ከምዚ ትሪእዎ ዘለኹም ማለት እዩ። ፅቡቕ። እስከ እንታይ መስርሕ ሓሊፋ? ኣብ መስርሕ ቁሩብ ኣብ መስርሕ ቁሩብ ንእሽተይ ግዜ ወሲዳ፣ ምክንያቱ ሓዊ ማዕረ ክመፅእ ኣለዎ ኣብ መጎጎ፣ ካልእ ካልእ ንሴፍቲ ዝምልከት ነገራት ሓደ ክልተ ሰሙን ዝኸውን ግዜ ወሲዳ ማለት እዩ። ካብ ዝሓስባ ነዊሕ እዋን እዩ። ኣብ መስርሕ ግን ኣብ ውሽጢ ክልተ ሰሙን ተወዲኣ ማለት እዩ። ፅቡቕ። መጀመርታ። ስጋብ ሕጂ ክንደይ ኢኻ ኣፍሪኻ ዘለኻ? ብማሽናት ማለት ድዩ? ክሳብ ሕጂ ብማሽናት ዘፍረኽዎ ልዕሊ 34 ማሽናት እዩ። እዚ ማሽናት እዚ ከዓኒ ብጠቕላላ ንሃገር ዝጠቅም፣ ብፍላይ ምስ ሚኒስትሪ ሕርሻ፣ ምስ ሓረስቶት ማለት እዩ። ናይ ማሕረሻ ይኹን፣ ናይ ቾፐራት፣ ዓበይቲ ቾፐራት፣ ናይ ምድላው መግቢ እንስሳ፣ ናይ ብሎኬት ዘፍርያ ማሽን፣ እዚ ሰሪሐ ኣለኹ ማለት እዩ። ኣብ ደገ ንሕክምና ኣብ ዝኸድኩሉ እዋን ከዓኒ ኣውቶማቲክ መጎጎ፣ ሽዱሽተ መጎጎ ዝዓጠቐት ማለት እዩ። ባዕላ ትስንክት፣ ባዕላ ትኸፍት፣ ሰብ ኣብ ምውፃእ ጥራሕ ዝግልገለላ። እታ ማሽን ከዓ ኣብ ሽወደን ትርከብ፣ ኣብ ዱበይ ኮይነ ሰሪሐ፣ ኣብ ሽወደን ከዓ ኣላ ማለት እዩ። ፅቡቕ። እስከ በዛ ኣጋጣሚ ንማሕበር መንእሰያትን ተምሃሮን ኤርትራ ክንዝክሮ፣ ባይታ ከመይ የንፅፍ ኣሎ፣ ባይታ ከመይ ዕድላት ትፈጥር ኣሎ? እወ፣ ሕጂ እቲ ባይታ ብጣዕሚ ፅቡቕ ኣሎ። ምክንያቱ ሃመተአ ወይ ማሕበር መንእሰያትን ተምሃሮን ጥራሕ ዘይኮነ፣ ምስ ካልኦት መሻርክቲ ተላጊቡ ማለት እዩ። ምክንያቱ ተማላሊኡ እቲ ጠለብ ንምሳሌ ማለት እዩ፣ ትማሊ ሓደ ኮንፈረንስ ተገይሩ ነይሩ ብሚኒስትሪ ሕርሻ። እቲ ሓረስታይ እንታይ ደሊ? ደልዮ ነገር መን እዩ ዝፈልጦ? እቲ መሃዛይ እዩ። እቲ መሃዛይን እቲ ሓረስታይን ኣይተራኸበን። ኣብ መንጎ ጋግ ነይሩ። ብከምዚ ዓይነት መንገዲ ከዓኒ ምስቲ ህዝቢ ዘድልዮ ነገር ንክትሰርሕ ወይ ዘድልዮ ነገር ንኸተበርክተሉ ሓደ ዓቢ ተራ ይፃወት ኣሎ ማለት፣ መሻርክቲ ብምብዛሕ ማለት እዩ። ፅቡቕ። ኣዚና ነመስግነካ ወዲ ሓደራ፣ ፅቡቕ ዕድል ንምነየልካ። የቐንየለይ። የቐንየለይ። ምሉእ ስመይ ቢንያም ፍስሃ ይበሃል። ካብ ሚኒስትሪ ሃብቲ ባሕሪ፣ ካብ ሰሜናዊ ቀይሕ ባሕሪ ማለት እዩ። እዚ ኣዳሊናዮ ዘለና ስራሕ ብረሳሕ ዘይቲ ዝኸይድ ጸዓት እዩ። እዚ ረስናዊ ጸዓት ከኣ ቀንዲ ዕላምኡ ነዚ ቀንዲ መኣዛዊ መግቢ ዝኾነ ዓሳ ከመይ ጌርካ ኣብ ባሕርና ንምስሳን ዝዓለመ እዩ። እዚ ማሕድሮ ዓሳታት ዝኾነ ገረብ ሾራ ዝበሃል ኣብ ገማግም ባሕርን ኣብዚ ደሴታትናን ዝርከብ ብብዝሒ ይበርስ ኣሎ ኣብዚ ግዜ እዚ። በቶም ነበርትን በቶም ልምዳውያን ገፈፍቲ ዓሳ ንመብሰሊ ሕድራን ንመነባብሮኦምን ዝኸውን ማለት እዩ። ከም ዕንጨይቲ ይጥቀምሉ። እዚ እንድሕር በሪሱ እቶም ዓሳታትና እንዳወሓዱ ክኸዱ እዮም። ነዚ ዋሕዲ ዓሳ እዚ ኸኣ፣ ነዚ ዋሕዲ ዓሳ ንምብራህ ከኣ ገረብ ሾራ ክትንከፍ የብሉን። ሚኒስትሪ ሃብቲ ባሕሪ ከኣ ከም ዕላምኡ ብብዝሒ ናይ ገረብ ሾራ ምትካል ዕላማ ኣለዎ፣ ይሰርሐሉ እዩ ኸኣ። ስለዚ ነዚ ብኦም ዝበርስ ዘሎ ገረብ ሾራ ንምትካእ ተባሂሉ እዚ ረስናዊ ጸዓት ብረሳሕ ዘይቲ ረኺብና ኣለና ማለት እዩ። እዚ ምስዘን ኣብ ከባቢና ዘለዋ ብሞተራት ዝኸዳ ጀነሬተራት ኣለዋና፣ ብዝሒ መካይን ከኣ ኣለዋና። ካብአን ዝርከብ ዘይቲ ተጠቂምና ከኣ ሓደ ረስናዊ ጸዓት ረኺብና ኣለና። እዚ ረስናዊ ጸዓት ከኣ ኣብ ኣጠቓቕምኡ ብውሑስ መገዲ ጌርና ኣቕሪብናዮ ኣለና። ዝኾነ እቲ ከነብስሎ ደሊና ዘለና ወይ ከኣ ከም ኦቨን ተጠቂምናላ ዘለና ስራሕ ከዓ ዝኾነ ምስቲ ነብስሎ ዘለና ርክብ የብሉን ማለት እዩ። እቲ ትኪ ድዩ ዝኾነ ካብኡ ዝወፅእ ምስቲ ነብስሎ ወይ ከነፍልሖ ደሊና ዘለና ርክብ ከም ዘይብሉ ከምዚ ንሪኦ ዘለና ትኪ ዝበሃል ዘይብሉ። ብደረጃ ሃገር በብዞብኡ ክካየድ ዝጸንሐ መደባት ሕጂ ብጥርንፍ ዝበለ ንኤግዚቢሽን ኣብ ዞባ ማእከል ቀሪቡ ኣሎ። ክትከታተልዎ ጸኒሕኩም፣ ሕጽር ዝበለ እቲ ቀሪቡ ዘሎ ምህዞን ሰንዓን ኣዝዩ ብዙሕ እዩ። ንገለ ካብቲ ክፋል ኢና ኣቕሪብናልኩም። ኣብ ካልእ እዋን ብኻልእ ትሕዝቶ ክንራኸብ ኢና። ሰላም።